ይገብር። ንሕና ካብ ሙኒ ኢንተርቴይንመንት ኮይንና ብነውርዶ ዝተፈላለየ ዓይነት መደባት ንምክትታል ሳብስክራይብ ብምግባር ክትከታተልዎ ትኽእሉ ኢኹም። ብዝቕጽል ሎሚ ምሳኹም ዘለኹ ሮዳስ፣ ልክዕ ከምቲ ቅድሚ ሕጂ ንገብሮ ዝነበርና ኸኣ ፍልይ ዝበለ ሓሳብ ሒዘልኩም ቀሪበ ኣለኹ። እሱ ድማ ብዛዕባይ፣ ብዛዕባኻ፣ ብዛዕባኺ፣ ብዛዕባና እዩ። ከመይ ኣለና? ከመይ ኣለኻ? ከመይ ኣለኺ? ከመይ ኣለኹም? ከምዚ ኢልኩምሲ ትተሓታተቱ ዶ? ወላስ እንታይ ኮይኑ እንታይ ኮይና ኢልኩም ትሕምሕም ትበሃሃሉ? እስከ ንገሩኒ። ከመይ ድዩ ኣተዓባብያና? ሓወይ ሓፍተይ ኣይኮንናን ዲና እናተባሃልና ዓቢና? ኣብዚ መጺና ደኣ እንታይ ኮይና ሓውና ጭንቀት እንዳተጨነቐ ሱቕ ንብል? ክንሓትት ኣይንኽእልን? ጸሪና እኮ ተወዲእና። ክገርመኩም፣ ሓወይ እንታይ ኮንካ፣ ሓፍተይ እንታይ ኮንኪ እንተንበሃሃል ዝጭነቕ ሰብ ኣይምሃለወናን። ሰብ ግን፣ ሓውና ግን ተጨኒቑ ኣብ ክንዲ ምስ ሓዉ ዝዘራረብ፣ ምስ ነብሱ ተዛሪቡ፣ ምስ ጭንቀት ተደሚሩ፣ ናይዚ ውጽኢት ከኣ ሓጺር ውሳነ ይኸውን። ሽዑ ይጠፍእ። በቃ፣ ሽዑ ንሕና የሕዋቱ ኸኣ ሪፕ ወይ ኣነ ሓወይ ኢልና ንጽሕፈሉ። ኣቱም ሰባት፣ ንሰብ ሰብ የድልዮ እዩ። ንሰብ ሰብ ኣየድልዮን ነይሩ እንተዝኸውን፣ ኣምላኽ ንምንታይ ኣብ ሓንቲ ምድሪ ብሓንሳብ ፈጢሩና ኣሎ? ብሓንሳብ ከለና ግን ተጨኒቑ ሰብ እንዳረኣና፣ ሕጅስ ተሪራታ ኢልና ጉጅም ንበሃል ኣይኮንናን ዲና? ህይወት ክልተ ሕብሪ እዩ ዘለዋ፣ ጸሊምን ጻዕዳን። ሓውና ጌጋ ሕብሪ እንዳመረጸ ንምንታይ ሱቕ ኢልና ንርእዮ ኣለና? እቲ ምቁር ክጥዕም ዝግብኦ እንዳዓርዓረ፣ ኣእዛንና ጭንቀት ሰብ ከይሰምዕ ተጸመመ። ጽባሕ ንግሆ ንሱ እዩ እቲ ዝመረረ። ምስ ተጨነቕካ ምስ ሰኣንካ ሰማዒ፣ ዘክሮ ተግባርካ። በል፣ ሰሚዐ ድየ ክኸውን ተሰማዒ? እቲ ንእሽተይ ዘሎ ምንኣስና ሎሚ፣ ሕንቃቐ ዘይጸገበ ከርተት ዝበለ ምሳና ትማሊ፣ ኡይ እንዳበለ ብውሽጡ ሰማዒ ስኢኑ ንኣፉ ዝኸፍቶ፣ እንታይ ኮንካ ዝብሎ ዝሰኣነ ምስኪናይ ክፍቶ። ህይወት የማና ጸጋማ ከይረኣየ፣ ተስፋ ቆሪጹ እንዳእወየ ኣጆኻ ዘይንብሎ። እንታይ ምዃንና? ስደት ድዩ ጨካናት ጌርና? ካብ ሕማም ሰብ ሰሚዕና መፍትሒ ንደሊ፣ ወረ እዩ ዝቕድመና። ናብ ንፋስ ከኣ ንዘሪ። እዚ ከምዚ እኮ ጭንቀት ሰብ ኣብ ከብዱ ጼርዎ እምበር ምሓሾ ንሓዉ ነጊፉ መፍትሒ ክረኽቦ። ኣቱም ሰባት፣ ህይወት ትፈልጥዋ ኣበይ ኣለኹም? ዝሓለፍናዮ ባሕሪ ከይኣኽለና፣ ኣብ ውሽጥና ባሕሪ ረኺብና፣ ማዕበል ገይሩ ጭንቀት ክርብሸና፣ ቡጭ ከይንብሎ ናብ መን ኢልና ንመኻኸር? ምኽንያቱ ጭንቀት ክመጸና ከሎ መፍትሒ ዘለዎ ኣይመስልን። ህድእ ሓፍተይ፣ ህዳእ ሓወይ፣ ዘይፍታሕ ሽግር የለን። እቲ ደባን መንገዲ ንጹር መንገዲ እዩ ዘርእየካ። ሓደራኹም፣ ሰብ ማዕጾ ልቡ ክኸፍተልና ከሎ ኣቲና ንፋስ ኣይነእትወሉ። እዋይ፣ እዚ ናትናስ ጭንቀትና በዚሑ ከም ጸጉሪ ርእሲ። እዚ ኩሉ ዝሓለፍናዮ ሰሃራ ባሕሪ፣ ዓዲ ሰብ ኣቲና ህይወትና ከይነዕሪ፣ ዝመጸናዮ ዝሓለፍናዮ ረሲዕና ብጭንቀት ክንበሊ። ትማሊ እኮ ተሓሊፉ ኢልና ተስፋ ኣብ ክንዲ ንደሊ፣ ጸግዒ ሓድሕድና ከይንኸውን ከም ትማሊ፣ ጭንቀተይ ተነገርክዎ የውርየለይ ዶ ኢልናስ ክንብላዕ ብጓሂ። ደቂ ሓደ ሃገር ኣብ ሃገርና፣ ደቂ ሓንቲ ማህጸን ኢና ኣብ ስደትና። ዝመጸ ከየጥቅዓና ደው ንበል ኣብ ጎኒ ሓድሕድና። ሰይጣን ረኺቡ ቦታ መዕቀቢ፣ ከይንረዳዳእ ገይሩልና መጓሃሪ። እቲ ሎሚ ንበልዖ እንቋቑሖ ምኾነ ናይ ጽባሕ ጨቐዊት እንተንርድኦ። ጨካናት እባ ተፈጠሩ መንጎና፣ ናይ ሓዎም ዘይግድሾም ደገፍቲ ጓና። እዚ እንድዩ ናቶም ዘረባ፣ እግረይ ክሕጸበሉ ንብዓት ካፍስሶ። እዋይ፣ ንብኣድ ሓድሕድና ንጸራረገሉስ ኣእጋር ሰብ ክሕጸበሉ። ኣይንኹን መፍቶ ጓና። ኣይንኹን መፍቶ ደለይቲ ጥፍኣትና። ሓወይ ሓፍተይን ተበሃሃልቲ ኢና። ክልተ ዕድል ኣብ ህይወት ከም ዘለና ረሲዕና። ትማሊ ደቂስና ሎሚ እንዳተሳእና። ኣለዉ እኳ ደቂሶም ዘይትስኡ። ናትኩም ይሓይሽ ደቂስኩም ትትስኡ። እንታይ ኣጋጢሙኒ መስልኩም? ሓደ ኤርትራዊ ሓውና ኣብ ሕማቕ ወልፊ ተሸሚሙ ምስ ረኣኹ ክሓቶ ኣለኒ ኢለ ተገዲደ። ሽዑ እዚ እስኻ ዘለኻዮ ጥዑም እንተዝኸውን ኩሉ ዓለም ኣብዚ ምሃለዎ ምስ በልክዎ እንታይ ኢሉኒ መስለኩም? ኦኦ፣ ኣብዚ ዝመጹ ካብ ንሰብ ነዚ ዝመርጹ እዮም ኢሉኒ። ዋ፣ ንስኻኸ ካብ ሰብ ነዚ ወልፊ መሪጽካ ምስ በልክዎስ ኣየናይ እዩ እቲ ሰብ ኢሉኒ። እቲ ሓዊ እንዳጸደፈ ኣጆኻ ዝብል ድዩ ኢሉኒ። እዋ፣ መን እዩ ሰብ እንዳጸደፈ ኣጆኻ ዝብል ምስ በልክዎ፣ ማለተይሲ ሱቕ ይብል። ሱቕ ከኣ ብትሕቲ ጸድፊ ንሰብ ፍርናሽ ኣይኮንሉን እዩ ምስ በለኒ፣ ንዕኡ ዘይኮንኩ ንዓና እየ ጉሄ። ማዕረ ክንድዚ ዲና ኮይንና ኢለ። ኣቱም እንታይ ደኣ ኮይንና? ኣምላኽ እዚ ፈጣሪና ፍቕሪ ናትና ንሓደ ወዱ ሰዊኡ ሂቡናስ፣ ነንሕድሕድና ምፍቓር ስኢንና፣ ነንሕድሕድና ምትሕልላይ ስኢንና። ንሕና እኮ ኣብዚ ዘለናዮ ኩነታት ሓደ ዓቢ ስድራ ክንቀውም እዩ ዝግብአና። ኣይኮነን መመኣድና ክንፈሊ። ሕጂ ኣብ ስደትና ህይወት ውድድር ኣይኮነትን። ህይወት ምትሕግጋዝ እያ። ህይወት ምፍቓር እያ። ህይወት ንሓድሕድና ምትብባዕ። ሽዑ ኢና ኣብቲ ዝደለናዮ ንበጽሕ። ንሕና ንብዙሓት ኣጆኻ፣ ኣጆኺ ክንብል እንተዘይክኢልና፣ ኩልና ግን ንሓደ ኣጆኻ ክንብል ንኽእል ኢና። ኣይንኽእልን ዲና? ንሓድሕድና ክንተባባዕ እንተ ደኣ ዘይንኽእል ኮይንናስ፣ ብሓንሳብ ምህላውናስ እንታይ እዩ ትርጉሙ? ካብ ነንሕድሕድና ንተሓላለየሉ፣ ነንሕድሕድና ንተሓማመየሉ ይበዝሕ ኮይኑ። ሕሜት ኣባ ንግደፉ። እቶም ተሓምዩ ኣወዳትኩም ኣዋልድኩም፣ ዓበይትኹም ንኣሽትኹም፣ ሕሜት ኣቋርጹ በጃኹም። ብዛዕባ ሰብ ክትዛረቡ ድሕሪት ትግሰሱ ኣለኹም። ሓንቲ ደቂቕ፣ ወላ ሓንቲ ደቂቕ ትኹን ሽም ሰብ ከተልዕሉ ካብ ተሕልፍዋ ካልእ ነገር ተጠቀሙላ። እቶም ሕሜታ ናይ ሰብ ትሰምዑ ኸኣ መጀመርታ ሰብ ዝኾነ ዘረባ ምስ ዘምጸልኩም ትሓትዎ ዝግበአኩም ሕቶታት ኣሎ። እታ ቀዳመይቲ፣ ከምዚ ኢሎምኻ፣ ከምዚ ኢለናኺ እንዳበሉ ከምጽልኩም ከለዉ፣ ነቲ ዘምጽአ ሰብ ብዛዕባይ ምዝርራቦም ዘይኮነ፣ ንምንታይ እዮም ምሳኻ ሽመይ ንኸልዕሉኒ ናጽነት ረኺቦም ኢልካ ሕተት። እቲ ካልኣይ፣ ነቶም ዝሓምዩኒ ዝነበሩ ከምቲ ኣብ ሕሜታኹም ኣብ ጸሎትኩም ከኣ ዘክሩኒ በለለይ ወይ በልለይ ኢልኩም መልእኽቲ ኣመሓላልፉ እስከ። እቲ ሳልሳይ ድማ፣ ንስኻ ንባዕልኻ ሕሜታ ዘሕመካ ወይ ዘሕመኪ እንተኾንኩም ብሓደ ነገር ክትሓውዩ ኢኹም። ሕሜታ ምስማዕ ምስ ኣበኹሞ እዩ ዝመውት። ኣቱም ሰባት፣ ሰስራሕና ንስራሕ፣ ነናይ ነብስና ንፍለጥ። ሰብ፣ ኣነ ሰብ ከልዕል ከለኹ መን እየ ኣነ? ኣነ ንባዕለይ ንመን እየ? ናይ መን ሽም እየ ዘልዕል ዘለኹ? ናይ መን ሽም ንኸልዕል እየ ሓንቲ ግዜ ዘቃጸልኩ? በጃኹም ናይ ነብስና ንፍለጥ። ምኽንያቱ ነብስና ተፈሊጥና ብዙሕ ኣሎ ክንገብሮ ዝግብኣና። ሽዑ ኣይኮነን ብዛዕባ ሰብ፣ እቲ ብዛዕባና ኸማኒ ኣይውዳእን። ንእግረ መንገደይሲ ክነግረኩም። ሩሞር ኤንድ ጎሲፕ ዝበሃል ኣሎ። እዚ ሩሞር ዝበሃል ዘይርጉጽ ሓበሬታ ብዛዕባ ሓደ ሰብ እዩ። እቲ ጎሲፕ ዝበሃል ከኣ ብዛዕባ ሓደ ሰብ ዝዝረብ ዘረባ ኮይኑ፣ ግን ኣብ ቅድሚኡ ዘይኮነ ብድሕሪኡ እዩ። እዚ ሩሞር ዝበሃል ቀዳማይ ኣብ ሕፍረት ዝሽምመካ ነገር እዩ፣ ወይ ድማ ከም ሓደ ደንቆሮ እዩ ዝቖጽረካ። ምኽንያቱ ንሓደ ሰብ እንታይነቱ ከይፈለጥካ ምዕፋር ወይ ድማ ዘየድሊ ነገራት ምግባር ንዕኡ ምጽላም ዘይኮነስ ነብስኻ መን ምዃንካ ምልላይ እዩ። ኣነ ዝገርመንስ ሓውኹም ዘይትኣምኑስ ብዛዕባ ሰብ ዘይርጉጽ ሓበሬታ መጺኩም ክትኣምኑን ከተጸልሙን ሰብ ከለኹም ትገርሙኒ። እቶም ከምኡ ትገብሩ ማለት እዩ። ሓደ ኢድየት ሰብ እንተ ደኣ ኮይኑ ንሰብ ዘይመስሉ ኣሰኪሙ ብዛዕባኡ ክፉእ ይዛረብ። ሓደ ዘይቅኑዕ ሰብ እንተኾይኑ ኸዓ ብድሕሪ ሰብ ሽሙ ኣልዒሉ ይዛረብ። ካብዚ ዓይነት ሕማማት በጃኹም ነጻ ኩኑ። ንሰብ ካብ ዘይመስሉ ተሰክሙ ምስሉ ሂብኩም ሓግዝዎ። ሕለዩ፣ ተሓላለዩ። እቶም ብድሕሪ ሰብ ትዛረቡ ኸዓ ብድሕሪት ዝዝረብ ዘበለ ኩሉ ብድሕሪት ስለ ዝተርፍ ፈሊጥኩም ክትዛረቡ እንተደሊኹም ኣብ ኣፍ ሰብ ተዛረብዎ። ንሓውኹም፣ ንሓውኹም፣ ብሓውኹም ጌርኩም ኣብነት ካብ ትህቡ ንሓውኹም ኣብነት ኩንዎ። በጃኹም። ሃራይ እምበኣር ኣሕዋተይ፣ ናይ ሎማዓንቲ ከሕልፈልኩም ዝደለኹ መልእኽቲ እዚ ነይሩ። ዝመጽእ ብካልእ ክሳብ ንራኸብ ሰሰናዩ። ደጊመ ድማ ክብለኩም ዝደሊ ሓደራኹም ንተሓላለ። ኩላትና ኣብ ትማሊ ደቂ ሃገር ኢና ነርና፣ ሕጂ ግን ኣብ ስደትና ደቂ ሓደ ማህፀን ኢና። ሓደራኹም ሓደ ስድራ ደኣ ንቕውም እምበር መማኣድና ይንፈላሊ። ሓደራኹም።